سلام فتوات تخطاتلتي چانالنا لو معنتي سالساين رابعين كفال سكويد جيم حزيلكم متسلخو سلز دونكو يقرتا إذا عينت فيلمي كافت خالي بستفلي من قدي نمسرحو زازي حقي زي إجدالي عقل جيركم سلسة تصبخو منا مسجنكو سامو داتا سنة يتانحيد እዚ ኤፒሶድ እዚ ጅምር ጁንሆን ውሳክን ኣብ ሓደ ገምገም ባሕሪ እናበፅሑ እዩ እታ ናይ ጂሆን ስኒ ዘእተዋ መከታተሊ ቺፕ ገይሮም ንኣይ ከም ዝኸደ እናተኸታተሉ ንኽእልሽዎ እቶም ካልኦት ብዙሓት ወታደራቶም ሒዞም ካፕተን ፓርክ ሒዝዎም ንኸይድ ናብ ጃልኡ ይስቀሉ በቲ ወገን ጂንሆ ካልኣይ ግዜ ኣብቲ ናይ ስኩዊድ ጌም መጫወቲ ሜዳ ካብ ደቃሱ ይነቅሕ እቲ ቅድሚ ሕጂ ተኸዲንዎ ዝነበረ ሰማያዊ ክዳን ከምታ ዝሓለፈት 456 ቁፅሪ ተጻሒፍዋ ይርኢ ድሕሪ ዝተወሰነ ግዜ ቀይሕ ዝገበሩ ብዙሓት ጋርድታት መፅኦም ነቶም ተጫወቲ እንቋዕ መጻኹም ይብልዎም እቲ ሕጊ ምዝርዛር እንትጅምሩ ድማ እቶም ተጫወቲ ኣብቲ ቦታ ንሽዱሽተ መዓልቲ ከም ዝፀንሑን ሽዱሽተ ጨዋታ ከም ዝጫወቱን ይነግርዎም እቲ ሰዓራይ እውን ብዙሕ ቅርሺ ሒዙ ከም ዝኸይድ እናረድእዎም ከለዉ ሚዮንግ ዝተባሃለ ተጫዋታይ ስልኩ ንክህቦ ኣቋሪፁ ይሓቶም ከም ዘይኽእሉ ምስ ነገርዎ ናይ ክሪፕቶ ዕዳጋ ቀልጢፉ ክርኢ ከም ዘለዎን ብዙሕ ቅርሺ ከም ዘቕመጠን ይሓቶም እቶም ሓለይቲ እውን ኩሉ ንብረትኩም እዚ ጨዋታ ምስ ወዳእኹም እዩ ዝምለሰልኩም ንኽሽዑ ግን ትወሃቦ ንብረት የለን ኢሉ ይነግሮ ሚዮንግ ግን ደጋጊሞ ምሕታት ምስ ቀጸለ እቶም ጋርድታት ብጣዕሚ ይናደዱ ሚዮንግ ኣብ ህይወቱ ዩቲዩበር ምዃኑን ንብዙሓት ኣብ ክሪፕቶ ኢንቨስት ክገብሩ እናሓተተ ንባዕሉን ንብዙሓት ተጫወትን ክኸስሩ ብምግባር ኣብ ብዙሕ ዕዳ ከም ዘሎ ዘርኢ ቪድዮ ይውልዑ ከምኡ እናበለ እውን ናይ ካልኦት ብዙሓት ተጫወቲ ቅርሺ ብጣዕሚ ዘድልዮም ሰባት ምዃኖም ንምርኣይ ሓደ ብሓደ ቪድዮታት የርኢ ገለገሊኦም ካብ ሰብ ሓሊፎም ብመንግስቲ እውን ዝእለሹ እዮም ናብዚ ቦታ እውን ብነፃ ድሌትኩም ስለ ዝመጻኹም ሕግታት ክተኽብሩ ኣለኩም ኢሉ ይነግሮም ድሕሪ ዝተወሰነ ግዜ ወርቃማ ሕብሪ ዘለዋ ብቢትሮ ዝተሰርሐት ናይ ሓሰማ ካሳ ትመጽሞ ቅርሾም ኣብኡ ከም ዝእከብ ይነግሮም እቲ ሰዓራይ እውን 45.6 ቢልዮን ዎን ከም ዝስዕር ይነግሮም ብዶላር 31 ሚልዮን ግን ካብቲ ቅድሚ ሕዚ ዝፈልዮ ነገር እንድሕር ሃልዩ ሓንቲ ጨዋታ ብዝወድኡ ሰዓት እቲ ጨዋታ ጠጠው ንምባል መረፃ ከካይዱ ይኽእሉ እዮም ዝበዝሑ ሰባት እቲ ጨዋታ ንኸቋርፁ እንድሕር መሪፆም ክሳብ ሽዑ ዝበልዕዎ ቅርሺ ሒዞም ንገዝኦም ክምለሱ ይኽእሉ እዮም ፍቃደኛታት ምዃኖም ምስ ነገርዎ እቲ ጨዋታ ጫወትለው ፍቓዶም ምዃኖም ዘረጋግፅ ፌርማ ንኽፍርሙ ይሓቶም ንኽፍርሙ ፍቃደኛታት ተዘይኮይኖም ሕጂ ንገዝኦም ክምለሱ ይኽእሉ እዮም ኩሉ ሰብ ክፍርም እናተጓየን ከሎ ንሚዮንግ ፌኖስ ዝተባሃለ ፍሉጥ ራፐር ይመጾ ለካ ፌኖስ ንዕርኽቱን ናይ ሚዮንግ ምኽሪ ኣብ ዩቲዩብ እናሰምዑ ኣብ ክሪፕቶ ብዙሕ ቅርሺ ኸሲሮም እዮም ፌኖስ እውን ተናዲዱ ንሚዮንግ ሓኒቑ እቲ ዝኸሰርክዎ ቅርሺ ተምፅኢሉ ይነግሮ ሚዮንግ እውን ቅርሽኻ ብውሳነ ኸኣኻ ስዒርካዮ ኣነ የገደድኩኻን ብድሌት ከኣኻ እቲኻዮ ኢሉ ንፌኖስ ይምልሰሉ ብዚ ዘረባ ፌኖስ ዋላ ብጣዕሚ ተናዲዱ ይጽናሕ መሓዙቱ ኣረጋጊዖም ይወስድዎ በቲ ወገን ጂንሆን እቶም ካልኦት ብጾቱን ንጂሆን ክእልሹ በቲ ባሕር እናተንቀሳቐሱ ይውዕሉ ጁንሆ እውን ንካፕተን ፓርክ እቲ ሓደገኛ ጨዋታ ከም ዝተጀመረትን ዝከታተልዎ ኣሎ ሓደ ዓርኮም ኣብኡ ከም ዝርከብን ይነግርዎ ሕዚ እውን መከታተሊ ቺፕ ገይሮም ንዕኡ ከም ዝእልሽዎ ኣለውን ኣብ ዝቐረባ ኣብ ደሴት ከም ዘሎ ከም ትሕብርላን ይረድኦ እቲ ካፕተን እውን ኣብቲ ከባቢ ሰባት ዝነብሩላ ደሴት ከም ዝነበረትን ሕጂ ግን እቶም ሰባት ከይዶም ሓደ ዓሳ ፀመድቲ ጥራይ ከም ዝመላለስዋ ንጆንሆ ይነግሮ በቲ ወገን ኣብቲ ደሴት ጂንግሁ ናፍቲ ጨዋታ እናተዳልየን ከሎ ጆንግቤ ዝተባሃለ ናይ ቀደም ዓርኩ ይረክብ ጂንሁ እውን ንዕኡ ብምርኣይ ኣመና ደንጊፁ ኣብ ዝኾነ ሰዓት ካብኡ ንኸይፍለይ ይነግሮ ጆንግቤ ግን እንታይ ከም ዝፍጠርሎ ይተረድዮን ድሕሪ ዝተወሰነ ግዜ እቶም ተጫወቲ ናፍቲ ናይ መጀመርያ መጫወቲ ቦትኦም ይኣትዩ ከምቲ ዝተለመደ እውን እታ መፍርሒት ባምቡላ ዘለቶ ተዓሚታ እንድሕር ክንቀሳቐሱ ሪኣቶም ትቆትለሎም ስታድየም ይኸውን በቲ ወገን ከባቢኦም ብድሮን እናፈተሹ ጆንሁ ናፍታ ደሴት ይበፅሕ ቁሩብ እምባ ምስ ደይዎ እውን እታ ጂፒኤስ ናብ ትሕብራ ቦታ ይበፅሑ ግን ጂሁን ኣብ ዝኾነ ቦታ ይርእይዎን ኣለዉ ኣብቲ ጂሁን እንየዎ ዝተባሃለ ቦታ ሓደ ዓሳ ዘፅምድ ሰብኣይ ጥራይ ይረኹ ውሳክ ነታ መከታተሊ ቺፕ ኣብቲ ወዲ ኣልሹ ስለ ዝሰኣና ንብረቱ ክፍትሽ እንከሎ ሓሳኹቶ ዝሓዘት ሳንዱቕ ይረኽባ በቲ ወገን ጂሆን እታ ቺፕ ዝተሓበአታ ስኑ ነቒሉ ይርኢ ኣሎ ኣብ ውሽጢ ከም ዘየላ ይርኢ እታ ዝተኣማመነላ ነበረ ብህይወት ናይ ምውፃእ ዕድሉ እውን ከንቱ ከም ዝጠፍአት ይርድኦ በቲ ወገን ውሳክ ነታ ዓሳ ዘፅምድ ነበረ ሰብኣይ እታ ቺፕሳ ከመይ ኢሉ ናብኡ ከም ዝበፅሐት ይሓቶ እቲ ዓሳ ፅማድ ግን ዘይፈልጦ ሰብ ቅድሚ ደቓይቕ ሂብዎ ከም ዝኸደ ይነግሮ በቲ ወገን ጂሆን እቲ ጨዋታ ክጅመር ምዃኑ ምስ ፈለጠ ንቕድሚት ከይዱ ነቶም ካልኦት ተጫወቲ ንኸይንቀሳቐሱን እንድሕር ተንቀሳቒሶም ከም ዝቕተሉን የፈራርሖም እዚ ምስ ሰምዑ ገሊኦም ቶም ተጫወቲ ንጂሆን ከም ዕውድ ይርእይዎ ገለገሊኦም ድማ ካዕሸና ይደልዩ
نحن خنسعرمو اتقرش نوعل خوسدو سلس دليو كم زلنا الليلو كأمن ويدا ليون دهري سكندات اتجواتها جمرمو جيهون نتون قالوا اتساعات كم يجرم كجوات خمزلوم يردهم بتوسخون كزارون كلو نتنقساقسو نخير رأيو أفهم بإيدهم نخشفون وينقرم سالانا جيهون حجزون استوسوا نزورات ما نمسو كي تقودا ان كي تقتلن بسلام يحلفوه يقول دامبر أحنت نتقي نبي نحن تقودا كساد عارفو يدن قصامو استنقساقست شعن شعو تقتل فلما اتوم تجعوتي تتون لاس لازمو سلام كم زموتات يأمنون دم النفس السمسرو يقن كم تقولانا نتصبيو دنجيز مهدام يجمرو كلاتهم كنقساقسون كلوون اتابان بولا نخلاتهم النارئيت حدا وحدا يقتلو برحقتون نويو حنت غافتهم سنايبر زحزو قتلتو خوينان رئا أمونغوتهم تجعوتي نارئيتن كلاغن أبوآ نتا هوسبيتال دكيسا زلا زحممت قولآت رئو كي تتصبيتو أوسلت سنحاون أمنات دنجز إذا تعزيوم اتهم ستروف تجعوتي نجيهون بقالو خسمعو يجمرو نقدمي كنقساقسون كلو حدا بحدا نخشفنون نخسو الرعي نقرام أبو زحات نوحت سلفتات كوينومون نفتانا يمتقرشا نتوي كأسنا وليو قارو جن كي تفلتهم نشي كنقساقسون كلو بزحات يموتو نيرام تازعات كتودا نشي مسكريا بزحات تجعوتي نفتانا يمتقرشا مسمر يزلو كن حدا كيحسو دنجيسو سلستن قساقسا أغرو يوقع إذا مسرئيون جيهون نغلعلو ناقوي خيد تعنكي فوق ودق كلجن بزمت أخيلا حنتو قال متيات دوقفو مو اتابان بلا مستعمتت حيزو مو نافت سرما وبوتا يقويو جنزح الزن نجر كفتنا جواتا بوتا ولا وطيمون كلو اتو قروس توقع ودي رؤسو توقع يموت نتودي زقتلو تحلاويت نويو إياه اتحادى مسارحتاون نمتايكم زقتلو تخحتان كلو اندحر داء قوسيلو ازي جواتا يودن دحاري انا قتل يوم بحالي سلازي قاري اوزن كلو قلاقلو إلا نتو مسارحتات نقرو اتجواتا توديو نمدك اسو مستملسو اتوم قاردتات مطيوم لو معانتي تسعى حدي تجاوتو ميتم لو سلستميتيو سحامشي دما قريغو مليون نقرم اتوم تجاوت جن حزي بتعم دنجيصوم نخصو دودون نغزوم نخملوسون ملماني جمرو جونون اتجواتا نمقرات زغورو مرصا حزن نخغورون نغزوم نخودون يحطوم اتقاردتاتون تخكل كتمورتيخو مليون نقرم كدميو جن ازا جواتا زي اسعركم قرشي نا حسماكم نأتيلكم يلوم كندينا زاكل قرشي كم زولو عمسرو ايو نشي غاغا يولو اتجواتا حزن دحره قواريصمو حدحدوم $16,000 حيزوم قودو خمس خولي فلطو كن مزحتيوم عدوم كافت قرشو سن لعل سلازنوره كچاوتو يدليو اما ترشاون 180 قصل زدليو 180 كغرفو زدليو خوينوم يصنحو اتانا مترشا وساني دمصي نا 001 خوينا تصنح እሱ ምስ መረፀውን እቲ ጨዋታ ከም ዝቕፅል ይፈልጡ ገጹ ምስ ተገለጠ ግን እቲ ቁፅሪ ሓደ ዝኾነ ወዲ ናይቲ ጨዋታ ዋና ኣዛዚ ተጫዋቲ ኮይኑ ከም ዝኣተየ ንርኢ ድሕርቲ መረፃ እቶም ተጫዋቲ ንኽበልዑ ማይን ምግብን ይወሃቦም ጂሆን ግን ንኽበልዕ ምንም ሸውሃቶ ይተኸፈተሉን ምክንያቱ ከም ተቐድሚ ሕጂ ዕድለኛ ዘይክኸውን ይኽእል እዩ ሃንደበቱን ኢንሆ ምስ ካልኦት ተጫዋቲ ቀሪዩ እስኻ ቅድሚ ሕጂ ተጫዊትካ ስለዝነበርካ ብደንቢ ጌርካ ትፈልጦ ኢኻ ንሕና እውን ከመይ ጌርና ብሂወት ከም ንተርፍ ምኽርታት ሃበና ኢሉ ይነግሮ ጂሆን ኮፍ ኢሉ ክሰምዖ ከሎ ግን እዚ ዝዛረበሉ ወዲ እቲ ኩሉ ግዜ ዝእልሸሎ ዋና ናይቲ ጨዋታ ኣዛዚ ምዃኑ ይፈለጠን ድሕሪኡን ጂሆን ኣብቲ ቀጻሊ ጨዋታ ካብ ብሽኩቲ ዝተፈላለዩ ቅርጽታት ከውፁ ምዃኖምን ጽላል እታ ዝኸደት እንትትኾን ስሉስ ኩርናዕ ድማ ዝቐለለት ምዃና ይነግሮም ድሕሪ ዝተወሰነ ደቓይቕ ኢንሆ ናብ ጂሆን ماتيو اندحر داقدم حجي بوزا قرش فالي اخانيركا انت قبرنا وستمليس كايلي حاطو جيهونون اتقرشسو بدم ستالاشيو نايتو موز جواتا زموتو سوات دم يزبلع نيريلو نين هو يملسلو باتوغن ثينوسن حدا عركون نيميونغ دقيمهم رخيوم قرشوم نخملسولهم ينقروا كيملسولهم سأكلون كلون مقو منطيلو ناوغوصو يدرويلو كافتم بدقاسو نفتو ماخل ميدا سيحيومون كلتيوم كل سبنا رأي قطقطو انهو تسلاچو سلازنوره نثينوس قريو تطو نخبل ينقرو ثينوس جن منم كيف فرحه تمليسو دقو نخعبي ينقرو انهون بزرو بطعم تناديدو نخلتيوم بزي محرات يقطقطوم اما ترشون اتون كلتا دندنتي نو انهو يكرتا حاتوو باتوغن اتون غاردتات سروحهم وديوم نمهراسهم كملوسون كلو نايتم زموتو تጫወቲ ኮላሊትን ልብን ካልኦት ክፋላት ሰውነትን ብሕቁኦም ዝሸጡ ንፈልጥ ግን ጽቡቕ ይኸደሎም ዘሎ ምክንያቱ እቶም ተጫወቲ ንነዊሕ ግዜ ሞይቶም ስለ ዝጸንሕለው ካልኦ ግዜ ተወቂዖም ይመጹሞ እንከይሞት ክረኽቦም ከለው እቲ ክሸጥዎ ዝደልዩ ንብረት ብጽቡቕ ይረኽቦ ግን ሓደ ተጫወቲ እግሩ ተወቂዑ ጸኒሑ ዳጊሙ ርእሶም ዝተወቅዐ ክፈልጡ ከለው እዚ ትገብርላ ንዩ ምዃና ይፈልጡ نحلافيومن اساخم تربشوم لا ينقروا دحر دقايقون اتحلافي نويو صويعو كافت تغورا نسو نقطرم ينقرا نويو كن زي كاسرحا منم كم زي غورات نقرو
ጽኒሕሉ ተሰብኣይ እውን ቅድሚ 7 ዓመት ከመኢሎም ከም ዝተራኸቡ ይዝክራ። ኖዩ ኣብ ሰሜን ኮርያ ብዙሓት ወታደራት ቀቲላ ክተምልጥ እንከላ ንሱ ረኺቡ ከም ዝሓገዛ ይዘክራ። ኖዩ ድማ ነቲ ሰብኣይ መስኪና ናብዚ ከተምፀኒ ከለኻ ንሰባት ካብ መከርኦም ንምግልጋል እዩ ስርሐ እውን ብደንቢ የሰርሕሉ ኺላ ትምልሰሉ። እቲ ሰብኣይ ብዘረባ ብጣዕሚ እናተናደደ ምንም ከይተዛራሱቕ ክብል እንከሎ ይቅርታ ሓቲታቶ ትወፅእ። በቲ ወገን ጁንሆ ናብ ፖሊስ ጣብያ ተመሊሱ ነቲ ናይ ቀደም ሓላፊኡ ይረኽቦ። እቲ ሓላፊ ግን ጆንሆ ናብዚ ኸይደ ኸይበለ ንመዓልታት ጠፊኡ ብምፅንሑ ኣመና ይናደድ። ጁንሆ እቲ ሓደገኛ ጨዋታ ደጊማ ከም ትፍጠርላ ነቶም ፖላዊስ ከረድኦም ይፍትን። ግን ታሪኹ ካልኦት ፖላዊስን ሓላፊኡን ዕዉድ ምዃኑ እምበር ሓቂ ክኾነ ይኽእልን ኢሎም ምእማን ይኣብይዎ። እቶም ፖላዊስ ከም ዘይሕግዝዎ ብምፍላጥ እውን ጆንሆ ንውሳክ ደው ኢሉ ተወሳኽቲ ሰባት ንኽእክብን እታ ደሴት ክሳብ ዝረኽዋ ብደንቢ ገይሮም ንኽእሉሹን ይነግሮ። በቲ ወገን ኣብቲ ደሴት እታ ጨዋታ ደጊማ ትጅመር። ጂሆን እውን እቶም ካልኦት ተጫወቲ ስሉስ ክርናዕ ዝቐለለት ቅርፂ ምዃና ንኹላቶም ይነግሮም። ግን እታ ስሉስ ክርናዕ ከፊቱ ክሪኣ እንከሎ ሓንቲ ስሉስ ክርናዕ ዘይኮነት ብዙሓት ኮይና ትጸንሕ። ጂሆን እውን ናይ ብዙሓት ሰባት ህይወት ተጥፍእ ኢሉ ኣመና ይድንገጽ። ጽቡቕ ነገር ግን እዚ ኩሉ ሕልሚ ኮይኑ ጸኒሑ ካብ ደቃሱ ይንቀሕ። ኣብ ተመሳሳሊ ሰዓት ሚዮንግ ጆኒ ትበሃል ናይ ቀደም ፍቕረኛኡ መፅያ ከም ዝጠነሰት ትነግሮ። ጂሆን ኣብኡ ስለ ዝረኣያ ደንጊጹ እንታይ ከም ትገብርላ ይሓታ። ለካ ጂሆን እውን ንሚዮንግ ሰሚዓ ኣብ ክሪፕቶ ብዙሕ ቅርሺ ኣጥፊኣ ዕዳኣ ንኽትከፍል ናብኡያ መፅያና። ሚዮንግ እውን ብዙሕ ችግር ገጢምዎ እቶም ፖላዊስ እውን ይእልሽዎ ስለ ዝነበሩ ንዓኣ ክረኽባ ከም ዘይከኣለን ኣብ ሰዓት ኣጥቓ ብዘይ ምንባሩን ይቅርታ ይሓታ። ጁንሂ እናተሓጎሰትን ከላ ግን ሚዮንግ እቲ ቆልዓ ንኽተውርዶ ምስ ነገራ ተናዲዳ ካብዚ ጥራይ ይውፃእ እምበር ናትካ ሓገዘ የድልየንን ወደይ ባዕለይ ከዑ ኢላቶ ትኸይድ። ድሕሪ ዝተወሰነ ደቓይቕ እቲ ጨዋታ ክጅምር ምዃኑ ተነጊርዎም ናብቲ መጫወቲ ቦታ ይኸዱ። ጂሆን እውን እታ ቅርፂ ፈርፊርካ ናይ ምውፃእ ጨዋታ ከም ዘይኮነት ብምርኣዩ ብጣዕሚ ይድንገጽ። ሓለውቲ በቢ5 ሰብ ንኸመቓቐሉ ምስ ነገርዎምን ጂሆን ሓሲዩ ዝዓሽዮም ስለ ዝመሰሎም ኣመና ይናደዱ። ኢንሆ ግን ንጂሆን ጥፋተኛ ንኸይገብርዎ ነጊሩ ኣብ ሓንቲ ጋንታ ንኽጫወቱ ምስኡ ይእከብ። በቢ5 ተማቒሎም ኮፍ ምስ በሉ እውን እቶም ጋርድታት 5ኦም እግሮም ብገመድ ከም ዝእሰሩን ሕድሕዶም ድማ ዝተፈላለያ ጨዋታታት እናተጫወቱን ንቕድሚት ከም ዝቕፅሉን ይነግርዎም። እዘን 5 ጨዋታት ንምውዳእ 5 ደቂቓ ከም ዝወሃቦምን ኣብ እንተዘይወዲኦም ኩላቶም ከም ዝቕተሉን ይነግርዎም። እታ ናይ መጀመርያ ጨዋታ ካርታ ዝመስል ነገር ኣብ መሬት ምጥቃዕ እንትኸውን እታ ካልአይቲ ድማ ብቻ ዝመስል ጨዋታ እዩ። እታ ሳልሰይቲ ድማ ጎንጂ ዝበሃል ዳባጮ ዝመስል ጨዋታ እዩ። እታ ራብዐይቲ ገለ ትሽክርከር ነገር እንትኸውን እታ ናይ መጨረሻ ድማ ዝኾነት ጨጓር ኩዕሾ ቀብቂብካ እቲ ዝድለ ነጥቢ ምቁፃር እዩ። ድሕሪ ዝተወሰነ ደቓይቕ ኩሉ ሕግታት ምስ ፈለጡ ክልተ ጋንታታት ብሓደ ምጭዋት ይጅምሩ። ኣብታ ናይ መጀመርያ ብርኪ እቲ ካርታ ዝመስል ጨዋታ ብቐሊሉ ይሓልፍዎ። ኣብታ ትቕፅል ብቻ ትመስል ነገር ግን እቲ ተጫዋታይ እታ እምኒ መውቃዕ ስለ ዝኣበየቶ እናተቸገረ ንሪኦ። በቲ ሓደ ገጽ እታ ካልአይቲ ጋንታ ኣብቲ ዳባጮ በፂሓ ብዘይ ችግር ይሸግርዋ። 2 ደቂቓ ጥራይ ቀሪዩ እንከሎ እታ ሓንቲ ጋንታ ኣብታ ትሽክርከር ነገር በፂሓ፣ እታ ሓንቲ ግን ገና ካብታ ትውቃዕ እምኒ ይሓለፉን። እቶም ሓደ ወዲኦም ክሓልፉ እንከለዉ እቶም ካልኦት ኣሳዓቶም ስለ ዘይወድኡ ደው ዝበልሉ ይቕተሉ። እቶም ተጫወቲ እዚ ምስ ረኣዩ ኣመና ይድንግፁ። እቶም ጋርድታት እውን ሳንዱቕ ሒዞም መፂኦም ነቲ ሬሳ ሓደ ብሓደ ምውሳድ ይጅምሩ። እቶም ጋርድታት እውን ሓደ ካብቶም ተጫወቲ ገና ከም ዘይሞቶም ዝፈለጡ ነታ ሳንዱቑ በደም ገይሮም ምልክት ይገብሩላ። ኖዩ ግን እዚ እናገብሩ ስለ ዝረአየቶም እታ ሳንዱቕ ደጊሞም ንኽኸፍትዋ ትነግሮም። ብሂወት ከም ዘሎ ምስ ረአየት እውን ንኽተቃውፆ ግንባሩ ብጥይት ተወቕዖ። እዚ ክፋል ናይ ፊልምና እውን ከምዚ ኢሉ ይውዳእ። ኣብ ዝቕፅል ፓርቲ እንታይ ዝፍጠር ይመስለኩም? ዝመፁ ፓርትታትን ካልኦት ፊልምታትን ንኸምልጥኹም ብቻናልና ሰብስክራይብ ግበሩ። ደጊምና ክሳብ ንራኸብ ሰናይ ጻንሒት።